ሰላም ሰላም ክቡራት ተኸታተልቲ መደብ ሲሱ ሜድያ። ጽቡቕ ቀኒኹም ክትኮኑ ተስፋ ገብር። ከምኡ እውን ጽቡቕ ቅንያት በዓላት ልደትን ሓድሽ ዓመትን ኣሕሊፍኩም ክትኮኑ ደጊመ ምንዮተይ ይገልጽ። ብምቕጻል ሎሚ ከዓ ሒዘልኩም መፂአ ኣለኹ። ኣዝያ ሓጻር እያ። ናይ ሎማዓንቲ ሒዘያ መፂአ ዘለኹ ቪድዮ ልክዕ ከምቲ ሞባይል ኣፕሊኬሽን ኣብቲ ሆም ፔጅ ናይ ሞባይልና ኢንስታል ወይ ከዓ ዳውንሎድ ጌርና ሰት ኣፕ ንገብሮ፣ ከመይ ጌርና ኣፕሊኬሽን ደይብሉ ዓይነት ዌብሳይት እስከ ኣብቲ ሆም ፔጅ ናይ ሞባይልና ሰት ኣፕ ክንገብሮ ንኽእል ክንርኢ ኢና። ሰናይ ምክትታል ናብቲ ትሕዝቶ ናይታ ቪድዮ። ሕራይ እምበኣር ክቡራት ተኸታተልቲ፣ ሕጂ ኣብዚ መፂና ኣለና። ኣብዚ መፂና ኣብቲ ዝደለናዮ ዓይነት ብራውዘር ከይድና መጀመርያ እቲ ዝደለናዮ ዌብሳይት ንኸፍት ማለት እዩ። ኣብዚ መፂና ሕጂ እቲ ኣብ ሳፋሪ ተኸፊትናዮ ተመራፂ እዩ። ተደይ ኮይኑ ከዓ ኣብ ዝኾነ ምስ ከፈትናዮ ናብ ሳፋሪ ኦፕን ክንገብሮ ንኽእል ኢና። ኣብኡ ሊንክ ክወዘና ክእል እዩ። ሶ መፂና ዳሕና ኣብዚ ንጀምር። ብጎግል ከርእየኩም እየ። ዳሕር ናብ ሳፋሪ ክንከይድ ኢና። ኣብዚ ምስ መፃና ኣብ ጎግል ኣብዚ መፂና ዝኾነ ሰርች ንገብር። ሕጂ ኣብነት ኢንግሊሽ ግራመር። ከምዚኣ ምስ ከፈትና እዚኣ ቀዳመይቲ ኣብ ላዕሊ ዘላ ዌብሳይት እያ። ባይ ዘ ወይ እዛ ዌብሳይት ክትጥቀሙላ እውን ሪኮመንድ ገብረኩም፣ ምክንያቱ ጽብቕቲ ዌብሳይት እያ። ስፔሻሊ ኣብቲ ቋንቋ ከዓ ንምምዕባል ክትሕግዘኩም ትኽእል እያ። ኣብዚ መፂና ኣብዘን ሰለስተ ሽራ ሽራ ዘለዋ ቦተን ምስ ጠወቑና እዚ ኣለና እቲ ፊቸርስ ወይ ከዓ እቲ ፋንክሽንስ ዝበሃል። ኣብዚ ኣቲና ደለናዮ ክንገብር ንኽእል ኢና። ዳውንሎድ ለሰን ኣሎ፣ ለሰን ዝተኻየደ ክንሪኦ ንኽእል ኢና። ግራመር ሩልስ ኣለና፣ እንደን ኤክሰርሳይዝ ክንገብር ንኽእል ኢና። ኩዝስ ገለ ኣሎ ክንፍትን ንኽእል ኢና። ቪድዮ ለሰንስ ኣለና፣ ካብ ዝደለናዮ ክንገብር ንኽእል ኢና ማለት እዩ። ሶ ሕጂ ናብቲ ቀንዲ ምፂና ዘሎ እንታይ እዩ? ነዚ ከምዚ ዓይነት ዌብሳይት ልክዕ ኣብቲ ሆም ስክሪን ናይ ሞባይልና ከም ኣፕሊኬሽን ከመይ ጌርና ሰት ንገብሮ እዩ። ነዚኣ ኣብዛ ታሕቲ ትሪእዋ ዘለኹም ርቡዕ ኩርናዕ ኮይና ኣረው ንላዕሊ ደላታ ኣብዚኣ ንሃርም። ምክንያቱ ካብዚ ኣይፍቀደናን እዩ። ካብዚ እንታይ ኢና ክንገብር? ናብ ሳፋሪ ክንወፅእ ኢና። ኣብዚኣ ንጥውቕ። ድሓር ኣብ ሳፋሪ ወሲድና ወይ ካብ መጀመርያ ኣብ ሳፋሪ ተኸፊትና ዝበለፀ እዩ። ተደይ ኮይኑ ከዓ ኣብ ዝኾነ ኣብቲ ዝኸፈትናዮ ማለት እዩ፣ ኣብ ጎግል ክሮም ድዩ ወይ ኣብ ካልእ ሶሻል ሜድያ ኣፕሊኬሽንስ ኣብ ዝኾነ ኣብ ዝረኸብናዮ ምስ ከፈትናዮ ድሓር ናብዚኣ ስዊች ንገብር ማለት እዩ። በቲያ ሊንክ ፎሎ ጌርና ኣብዚ ምስ መምፃናያ እዚኣ እታ ዌብሳይት። ሶ ነዛ ናይ ግራመር ዌብሳይት ኣብቲ ናይ ሆም ስክሪን ናተይ ከቐምጣ ደልየ ኣለኹ። ካልእ መዓልቲ ካብ ኣብቲ ብራውዘር ዳኸድኩ ፀፂሒፈ ኩሉ ግዜ እዚ ኩሉ ፕሮሰሳት በብሓደ ድመፆ ስትሬት ኣወይ ልክዕ ከምዚ ናይ ኣፕሊኬሽን ጥውቕ ኣቢልና ንኸፍቶ ክኸፍታ ስለ ዝደሊ ማለት እዩ። ኣብዚኣ መፅአ ነዚኣ ኣቐዲማ ካብ ጎግል ናብ ሳፋሪ ክንመፅእ ከለና ተጠቀምናላ ኣረው ኣብኣ ክሃርም እየ እዚኣ ማለት እዩ። ድሓር ከምዚ ኦፕሽንስ ምስ መፀኒ ኣብዚኣ መፅአ ኣብዚኣ ኣድ ቱ ሆም ስክሪን ትብለላ ኣብዛ ጥውቕ ማለት እዩ። ድሓር ከምዚ ምስ መፀለይ እዚኣ ቀዳመይቲ ኣብ ላዕሊ ዘሎ ኣብዚ ጠዊቕና እዚ ስም ኣብዚ ዘሎ ክንቅይሮ ንኽእል ኢና። ሓፅር ዝበለ ኣብቲ ሆም ስክሪን ናትና ብቐሊሉ ክትርደና ከም ትኽእል ክንፅሕፋ ንኽእል ኢና። ነዚ ኩሉ ካንስል ንገብር። ኣብዚኣ መፂና ኢንግሊሽ ለሰን፣ ኢንግሊሽ ወይ ከዓ ግራመር፣ ኢንግሊሽ ግራመር ዳሲ ከምዛ ጌርና ኣብዛ ሆም ስክሪን ሴቭ ንገብራ። ትሪእዋ ኣለኹም ሕጂ ኣብዚ መፅያ ደላ ልክዕ ከም ኣፕሊኬሽን ኣብዚኣ ሞባይልና ኮፍ ኢላ ኣላ። ኣብ ዘለናዮ ሰዓት መፂና ክንከፍታ ምስ ንደሊ ማለት እዩ። ኣብዚኣ ንጥውቕ ከምዚኣ ኢላ ከዓ ትክፈተልና። ጽቡቅ ጌራ ክትርደና ካልኣይቲ ክንደግም ኢና። እዚኣ ካልኣይቲ ከዓ ካብዚኣ ፍልይ ከነብላ ኢና። እታ ካልኣይቲ እንታይ ኢና ክንገብር ሕጂ? ኣብ ሶሻል ሜድያ ኣፕሊኬሽን እንዳተጠቀምና ከለና ኣድቨርት ክገብርዎ ዝፀንሑ ዌብሳይት ኣብ ዝረኸብናሉ ከመይ ጌርና ኣብዚ ሆም ስክሪን ከነምፅኦ ንኽእል ማለት እዩ። ሶ ኣብነት መፂና ሕጂ ኣብ ኢንስታግራም ንኸፍት እሞ ኣብ ኢንስታግራም ከፊትና ከምዚ እንዳረኣና ከለና ዝኾነ ድሸጥ ኣድቨርታይዝ ዝገብርዎ ዝፀንሑና እሞ ኣብነት እዚኣ ናይ ኤርትራ ካርታ ኤርትራ ምስ ባንዴራ ኤርትራ ስእሊ ዘላታ ኣብዚኣ ንሪኣ ኣለና። ነዚኣ ክንገዝኣ ደሊና። ኣብዚኣ ግን ዝኾነ ናይ ዌብሳይት እንታይ ሽሙ ድረኣየና የለን ወይ ከዓ ኣፕሊኬሽን ኣይኮነን። እዚ ፔጅ እዩ ደሎ ናይቲ ሰብ ፔጅ እያ ደላ እዚኣ። እዚኣ ሓበሻ ታይም ትብል ናይ ካልእ ውልቀ ሰብ ፔጅ እያ። ኣብዚ ይኮነን ድሽየጥ ደሎ። ናይዚኣ ትሽየጠላ ዌብሳይት ኣብ ካልእ እዩ። ነዚ ዌብሳይት ከዓ ኣብዚ ገዲፍልና ኣሎ። እቲ ሊንክ ኣብ ባዮ ገዲፈልኩም ኣሎ ክብለና ኣሎ። መጀመርያ ናብቲያ ሊንክ ክንረኽብ ኣለና። ናይታ ዌብሳይት ሊንክ ኣብዚ መፂና ኣብዚኣ ሓበሻ ታይም ትብል ዘላ ኣካውንቱ ምስ ንኸፍት ድሓር ኣብዚኣ ደላ እዚኣ ሉሲ ኣፍሪካን ጆሪስ ትብል ዘሎ ነዚኣ ሊንክ ንሃርማ ማለት እዩ። እዚኣ ሕጂ ናብዚ ምፅኣትና ኣላ። እዚ እቲ ዌብሳይት ድሸጠሉ ዘሎ እዚ ካርታ ናይ ኤርትራ ይኹን ናይ ኢትዮጵያ ናይ ኣፍሪካ ድሸጠሉ እዚ እቲ ዌብሳይት። እዛ ዌብሳይት እዚኣ ንግዜያዊ ሕጂ ኣብዚ ሓበሻ ታይም ኣብቲ ናቱ ባዮ ኣድቨርታይዝ ዝገብር ኣሎ። ጽባሕ ንጎ ካልእ ኣድቨርታይዝ ዝገብር ከሎ ዌብሳይት ሊንክ ኣውፅኡ ካልእ ሊንክ እዩ ኣብኡ ኣድቨርታይዝ ዝገብር። ሶ ካልእ መዓልቲ ክረኽባ ኣይንኽእል ኢና። ኣብቲኣ ዝረኸብናላ ሰዓት ግን ሴቭ ክንገብራ ተደሊና ኣብ ሆም ስክሪን እንታይ ኢና ንገብር ሕጂ? እዚኣ መፂና ኣለና። ሕጂ እውን ደጊምና ከምቲ ኣቐዲምና ዝረኣናዮ ነዚኣ ኣሮው ኢና ንሃርም። እዛ ኣሮው ኣብዚኣ ንላዕሊ ምስ ሃረምና እንታይ ይብለና ዶ? ኦፕን ኢን ሳፋሪ። ኣብ ሳፋሪ ንኸፍቶ ማለት እዩ። ነዛ ዌብሳይት እዚኣ ኣብ ሳፋሪ ከም ትኽፈተልና ንገብር። ሶ እዚ ዌብሳይት እዚ ኣፕሊኬሽን የብሉን፣ ዌብሳይት ጥራይ ድሎም። ኣብዚ ዌብሳይት መፂና ጥራይ ኢና ክንገዝእ ንኽእል። እዚኦም እንታይ ኢና ንገብር? ኣብዚ መፂና ሕጂ ክንገዝእ ተደሊና ክንገዝእ ንኽእል ኢና። እንተ ደኣ ሕጂ ክንገዝእ ኣይደለናን ከዓ ከነፅንሓ ንኽእል ኢና። ልክዕ ከም ኣፕሊኬሽን ኣብቲ ሆም ስክሪን ናትና ግን ነፅንሓ እንታይ ኢና ንገብር? ከምቲ ኣቐዲምና ዝረኣናዮ ሕጂ ከማን ነዚኣ ኣሮው እዚኣ ኢና ክንሃርም። ኣብዚኣ ምስ ሃረምና ንታሕቲ ወሪድና ኣድ ቱ ሆም ስክሪን ዝብል ኣሎ። ኣድ ቱ ሆም ስክሪን ንኸይድ። ኣብዚ መፂና ሉሲስ ዝብል ኣሎ። ስም ናታ ክንቅይራ ተደሊና እውን ነዚኣ ኤክስ ጌርና ዘለናዮ ንቕይር። ኣብነት ሕጂ ኣነ እንታይ ክገብር እየ? ኤሪትሪያን ፍላግ፣ ኤሪትሪያን ፍላግ ከምዚኣ ገይረ ሴቭ እብላ። ኣብ ታሕቲ ሕጂ መፂኣትለይ ኣላ ትሪእዋ ኣለኹም። ኤሪትሪያን ፍላግ ድብል ኣብዚ መፂለይ ኣሎ። ልክዕ ከም ኣፕሊኬሽን ኣብቲ ሞባይለይ ሰት ኮይና ኣላ። ኣብዚ ሆም ስክሪን ናይ ሞባይለይ ሰት ኣፕ ኮይና ኣላ ማለት እዩ። ድሓር ኣብቲ ዝኾነ ሰዓት ዘድልየና ክንገዝእ ምስ ንደሊ መፂና ብቕልል ዝበለ መንገዲ ኣብዚኣ ከፊትና ናብዚ ኣቲና እቲ ዘድልየና ከዓ ንገዝእ ማለት እዩ። እዚኣ ትመስል ናይ ሎማዓንቲ መደብና። ብጣዕሚ እየ ለመስግን ስለቲ ምክትታልኩም። ላይክ ኤንድ ሳብስክራይብ ኣብ ቻነል ኣይንሕመቕ። ሰላም ቅነ ሰሰናዩ ንኩላትና።